بيوحنس 10:3 كاب 10:8 تكسا 38 تاني 10:8 10:9 أنبيبه كابو حسابي بمحبك الجمري مالج كم زيبل أنا نتوم زحارخو مفلطومي بزعبا كلاتكم يكونكم ززارب زلهو جناخه تتصحف من انت خفت امسي انجرايز بل شخون وابايا العالم مسكونها انا مهاني من انت تامنو خا كيكون حجي نغركم الله خويبل از خبلزي كاب زحالف سمون زقصله خفليو زحالف سمون غويتا يسوس اغار دق مزامرتو اب زحصبلو زنبره اوان كمتي اغار كالوت دق مزامرت زحصبه اب بيتروس مسبصحه بيتروس كم زرعنايو نزل عالم اغار اي تحصبنني خا مسبولو غويتا دما اننت زي حصيبكاس مساي غديبل كان بمبال كحصب ناتو مرጫ مخانو مسنغورو بيتروس نتي بزي فلطس تزاربو حساب قلطيفو بمقيار بغويتا يسوس كحصب مسو غده كحلو ات بزي فلطت دارغاك سئنو يلو زنبره ነገር مسفقاد مس حساب يسوس تسماميو كحصب فقادኛ مسكونه غويتا انتايلو ونيرو تذكرو اندحر كوينكم يسوس كا اتتحصب كلنتنو نصوهيمو بجكا غارو محصابا يليني بيتروس تايلونيرو بقى غريت راي زي كلنتنا بقى داوي رئسيون حصبن مسبولو غويتا انتايلونيرو يسوس كات تحصب كلنتنو نصوهيمو بجكا غارو محصابا يليوني غناخه كلاتكم ايكونكم بلا نتزه تحزو يفلطو نبرمو سلازيخا كلاتكم نصوحات ايكونكم زبله يبلنا مالتي لومي انريو خفلن بقر مقصلتا نايزي حساب زي مالتي ስለዚህ ጎይታ ኢየሱስ አብ ንሪኦ خفلي አብ ቁጥር 18 እንታይሉ አነ ነቶም ዘሐረኹም ፈልጦሚ ብዛዕባ ሁላትኩም አይኮንኩም ዝዛረብ ዘለኹ ግናኸ እቲ ጽሑፍ መእንቲ ክፍጸም እቲ እንጌራይ ዝበለ ሸኾንኡ አባይ አልዓለ ኢሉ ኣብዚ ክልተ ነገሪና ንርኢ ሓደ ክፍጸም ዘሎ ትንቢት ከም ትንቢታዊ መልእኽቲ ዘለዎ ጽሑፍ ከም ዘሎ ኸውን ከሎ ካልኣይ ድማ እቲ ጽሑፍ ኣብ ህይወቱ ዝፍጸም ከም ዝኾነ ይዝኽፍል ዝነግረና I hope مسالهم إليه حسب مالتي بحثيرو نزي تنبيتاوي ملأختي زلو صحف زفتصمو كلتا سبات كم زلوي زخفلي زنقرنا أبزي جناخة تصحف من أنت خفتصم زبل قال أزي وساني قالي كل ساعة كفتصمو زلوهم تنبيتات ويتصحفات اندحر علو حدا تنبيت زملكتهم سبات علو بخلاي درجة دما نتوم نتي تنبيت كفتصم زتحبابرو أكالات ويدما سبات كم زلويو نردا مالتي أبزي نفسو كفنا خنستبللو زلنا أقداس نتبين تايو اتكزيابير بأف باروتوز تزاربهم كلهم تنبيتات صحفات كفتصمو بقديو آمين أنا نسهاتكم جنا كمنا يهوداس قرطاوي تحبابرتي ويفتسم تحماق تنبيتات كين خون كنت انقا كم زلنايو أنا كاب زغفلي زمهار زلهو مالتي كم زابز كنببوت أنحنا إذا صحف كفتسم جيزيون ساعاتون زتصبي زنبرة صحفي إذا زابير قدم زمانات بأف باريو استزاربو تنبيتاوي دمتسي زفتسمو دما حدا إذا تنبي زملكتو يسوس هالو نتك زابير قدمو خمز خون كم زفتسم تزاربو قال دما زفتسم يهودا دما كم زلو نرئي مالتي أبزن يهودا سقورتاوي نرئي أخولنا بفقاديو إذا قدم زمانات بأف قدوسان زتتصحفة تنبيتاوي ملأختي زلو صحف كفتسم تحبابار خوينو ማንም ማያገደዶን በዓሉ በምርጩይ ካብዝ خفሊ እንማሃሮ አብ ትምርትን ታይ እንደሐር ኢልና እግዚአብሔር ንማንም አገዲዱ ናብትናቱ ፍቃድ ከም ዘየእትዎ ሰብ ገዛ ፍቃዱ በገዛ ምርጩኡ መጠቀሚ ወይ አቅሐ እግዚአብሔር ይኸውን ወይ ድማ መጠቀሚ ዲያብሎስ ከም ዝኸውንና ካብዝ خفሊ ዝንማሃር ኢየሱስ ኣብዚ ቅድም ዘመናት ብዛዕባ ዝተጻሕፈ ትንቢታዊ መልእኽቲ ዘሎ ጽሑፍ ጠቂሱ ዝዛረብ ኮሎ ኢና ንሪኦ ዘለና
نزقال زيابينا نرخبون دحرينا أم مزمور 41 قطر 9 هو تزأمنو انجرايز بالأفتاوي كواشخونو على الليبل ويتا يسوس نيودا لكع خمتوم كالو دك مزامورتي زريون يرو حقيدو ويتا يوداس قرطاوي كابت كفؤ منجدو كملس بزح صيعيري انتخونه كملس فقادنيا سلازينبره حمون قلبون ابت منفساوي نجر زيكونس ابز طفاي نجر سلازنبره نتز أمنو نخبر نجر زحاريو نشومت زتصوع قويتا خخدون كتالمون كله ينانري اتزخف أنجر اتي تأمنو اتمساخاز بل زستي سبكت المكة أحاليفو خبكا خولي حق ايدو قدسان كم زخنا نبوت انا قال قويتا نيودا أمينو معرتهم كالوت حواريات سلطان شمتي بونيرو انتخونه ጊዜያዊ ነገር ስለዘታለሎ ካብት ዘለዓለማዊ አጀንዳ እግዚአብሔር በፍቃዱ ከአሉ ሆሎ ንሪኦ ካብዝ ከምዝ ጎይታ ይድሐነና አሜን ሎሙውን ጽቡቅ ጌርኩም ስምዑን ቅዱሳን ሎሙውን እዚ ናይ ይሁዳ መንፈስ ዘጻናውቶም አይተሳአኑን ምእንቲ ጊዜያዊ ረብሃ ክብሉ ዝተሓተ ነገር ዝመረጹ አይተሳአኑን ምናልባት ከምና ይሁዳ ስቆርታዊ በእሊ ብ30 ዲናር ተደራዲሮም ንጎይታ አይሸጥዎን ሆኑ ክኡልያ ጎይታ ዘይበለካ ምግባር ንጎይታ ካምሻጥ ዝውሕድ ነገር ግን አይኮነን ራእይ አሎኒ ጎይታ ጸውዒኒ ናበልካ ንጎይታ መጋበሪያ ጥቅምኻ ምግባር እዚ ካብቲ ይሁዳስ ቆርታው ዝበደሎ በደል ዝንእስ አይኮነን እዚ ተግባሩን ንጎይታ ካምሻጥ አይና አስኒ ጎይታ ኢየሱስ አብ ቁጥሪ 19 ታይሉሲ ምስኮነ ከአ አነ ምዃነ ምእንተ ተአምኑ ከአ ከይኮነ ኮሎ ሕጂ ነግረኩም አለኹ ኢሉ አብዚ ጎይታ ብዛዕባቲ አብ ቁጥር 18 ተዛረበ ቃልዩ ዘዛረብ ዘሎ እታ ምስኮነ አነ ምዃነ ምእንተ ተአምኑ ትብል ቃል ብጣዕሚ ክነተኩረላ ዝግባእ ቃልያ አብዚ ጎይታ ብዛዕባቲ ሐቀኛ መንነቱ እዩ ነቶም ናቱ ብግልጽ ዝነግሮም ዘሎ አብዚ ጎይታ ምስኮነ ኢሉ ዝብሎም ዘሎ ብዛዕባ እንታይ እንደህር ኢልና ብዛዕባቲ አብ ቁጥር 18 ተዛረበ ቃሊ ምስኮነ ማለት እንታይ ማለት እዩ ይሁዳ ሸኾኑኡ አባይ መሰለ አለ بمسعى محلفو مسحابني ب30 دينار مشطني مالتي مسكونه مالت كخونيو كفصاميو زبل ملእኽቲ ዘለዎ ጎይታ ኢየሱስ ምስኮነ አነ ምዃነ ምእንቲ ክትአምኑ ኸአ ከይኮነ ሕጂ ነግረኩም አለኹ ክብሎም ኮሎ ብርግጽ ከም ዝኸውን ከም ዝፍጸም ብትብዓት ይነግሮም አሎ እቲ አነ ምዃነ ዝብል ቃል ድማ እቲ ጽሑፍ ብዛዕባይ ከም ተጻሕፈ አነት ናይ ዓለም መድኃኒ ክርስቶስ ከም ዝኾንኩ ማለት እዩ ክብርን ጎይታ ይኹን አሜን አብ ቁጥር ኢስራ ብጣዕሚ ዘገርም ቃል አሎ ሽሙ ብሩኽ ይኹን ዝበዝሐ ጊዜ ኣብዘ ያጥፍኤ ማለት ይዋን ነቲ ዝልአኽዎ ዝቕበል ንዓይ ይቕበል እቲ ንዓይ ዝቕበል ድማ ነቲ ዝልአኸኒ ዝቕበል ኢለ ብሓቂ ብለኩም ኣለኹ ኢሉ ጎይታ ነዚ ቃል እዚ ኣብ ማቴዎስ 10 ካብ 40-42 ክነንብቦ ኮለና እንታይ ይብል ንኣኻትኩም ዝቕበል ንዓይ ዝቕበል እቲ ንዓይ ዝቕበል ድማ ነቲ ዝልአኸኒ ዝቕበል ንነቢ ብስም ነቢ ዝቕበል ኣስብ ነቢ ይረክብ ንጻድቕ ብስም ጻድቕ ዝቕበል ድማ ኣስብ ጻድቕ ይረክብ ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ኣስቡ ከቶ ከምዘይስእን ብሓቂ እብለኩም ኣለኹ ይብል ቅድሚ ናብቲ ሓሳብ መኻደይ ሓደ ነገር ክብል ደስ ይብለኒ ኣብዚ ነዚ ቃል እዚ ዝዛረብ ዘሎ መን እንድሕር ኢልና ኢየሱስ ክርስቶስ እዩ አሜን ኩሉ ጊዜ ከምቲ ኩሉ ጊዜ ዝብሎ እቲ ተዛራባይ ብጣዕሚ ወሳኒ እዩ መን ይዛረባሎ መን እንታይ ይብላሎ ብጣዕሚ አገዳሲ እዩ ኣብዚ ጎይታ ባዕሉ እዩ ንኣኻትኩም ዝቕበል ንዓይ ዝቕበል እቲ ንዓይ ዝቕበል ድማ
نتل زلأخني زقبل إلو تزاري بزلو يسوس كريستوس قويتاي آمين نزق على زي كم ترى قال كنوسدو يبلنا آمين مونهاتم تستزاراباي يسوس كريستوس لزخونه مالتي أبزخنا بوت أنا إحنا قال قويتاي يسوس بعلون تايلو نتزل أكو زقبل إلو نعاي يقبل إتنا عايز يقبل دما نتزل أخني زقبل إلو تزغرم نجر انتاي اندحر إنا قويتا يسوس نعايز قبل نأخذكم يقبل يكونن إلو قدوسان صبوك غيركم أسمعني قويتا يسوس كريستوس نعايز قبل نأخذكم يقبل يكونن إلو نأخذكم زقبل نعاي يقبل إلو قويتا يسوس أبزي نتي زلأكو زقبل نعي قبل كبل كله انتاي مالتيو نتوم أنا زتقبلكم مقبل نتوم نزنغرزي بقعاتم إلى أمينة زلأكو مقبل نعي مقبل مالتي زبل زلوك زابيري مسكن آمين يسوس مقبلنا زفلت معاسين دحر إلنا نتوم ناتو نا يسوس أمباسادرات كنقبلهم كلنا وينتهم لأخاتو هنقبلو خلنا تراي نتهم نا يسوس زخولو انت زي تقبلنا يوم انت نتسيقنا يوم انت أقافئنا يوم قنا بتزواواري نعاتهم زي كونس نيسوسنا ننسقون نقاف انزلونا سلازي خاي يسوس بقلتي نتي زلأكو زقبل نعاي يقبل اتنا عاي زقبل دما نتزل أخني زقبل له يسوس قويتاي أبزي بزعبا عزيو أقداس زخونة عرسي ززارب زرلو نتزل أكو زقبل نعي يقبل كبل كله اتيلو أخ مستل أخزلو ومتأسسار متححاز كساعكن دي تلك خمزخونة يزارينا آمين دو أبزي يوحنس نتزل أكو زقبل إلو تحيفولنا زلو أبتلعل إلنا زنبمنا يو ناب وانجيل ماتيوس كيدنا هنن بوخولنا نأخذكم زقبل نعاي زقبل اتنعاي زقبل دما نتزل أخني زقبل يزبلهم آمين نأخذكم زقبل إلو زبلهم نمن يوم اندحر إلنا نتوم ناتو نتوم نسو زحاريهم نعلامو زفاليهم دك أمزامرتي آمين قويتا نأخذكم إلو كبل كله نرسو مسؤوم حدا غيري اغزابير مسكن آمين قويتا يسوس نتوم نتزل أكو زقبل نعاي زقبل كبل كله انتاي زارينا قويتا يسوس نتوم زل أخوم موكالو سلطانون حلافنتون محابي زارينا آمين كمزا عينت authority كمزا عينس سلطان إيو قويتا يسوس كريستوس نتوم بسمو زتسمينا سبات هيونا زلو يسوس قويتاي نزا حساب عطبي أخقلت يخيلي لزا حسبو أمباسادر وي لأخ زبل كالترايو آمين أبزن تاينا نرئي زلونا يسوس سلطانو ندك أمزامرتو خمزا محلال فلوم ندك أمزامرتو ويدما نيسوس زي ما قبال كلتيو معرخم زخونه يزقال زنقرنا هذا أمباسادر نحاجرو وكيلو أب كالا حاجر زنبر حكيدو أمباسادر مالت هذا حاجر كوكلنا يخيليو إلى آمينا نسرحة الأخوة من قصته كالمالتي أمباسادر نحاجرو زوكل بزو حلاف النزلو سبي نسو حدا خنسو اتزوكلو جنا حاجري حكيدو قدسان أمباسادر حدا نجرجن ولا كو حدا تخونه اتزوكلو جن نحاجرو بمول يزوكل حنت حاجر نتي نحاجرو وكيلو أمدرا زلو أمباسادر دز بلا نجر كتجبراي تخيلني نتي أمباسادر نتي أمدرا زلو أمباسادر متنكاف مالت نتي أمباسادر وكيلو زلو حاجر متنكاف مالت سلزخونه مالتي سيزي قويتا يسوس نأخذكم زقبل إلو كبل كله كم تبلع على خبلوت أنا حكو حواريات ناتو وكيلات سلزخونو نتنسو زوكلهم وكيلاتو خونو زمرتهم زي ما قبال نتزحاريهم زي ما قبالي نتزحاريهم زمرتهم زي ما قبال دما نتزل أخو أبو زي ما قبال مالتي نفسو كفنا نزخ نفلت أزيا قداسي نعايم زي ما قبال
ንኢየሱስ ክርስቶስ ከም ዘይመቕባል ምዃኑ ክንፈልጥ ኣለና እንድሕር ኣነ ብኢየሱስ ዝተሓረኹ ኮይነ ኢየሱስ ዝመረፀኒ እንድሕር ኮይኑ ኢየሱስ ክርስቶስ ንኣገልግሎቱ ዝመደበኒ እንድሕር ኮይኑ እንድሕር ንዓይ ዘይተቐቢልኩምኒ ንዓይ ኣይኮንኩምን ትነጽጉ ዘለኹም ንመን ኢና ነጽግ ዘለና እንድሕር ኢልና ነቲ ንዓይ ዝወከል ንዓይ ዝመረፀኒ ንዓይ ዝለኣኸኒ ጎይታ ኢየሱስ ክርስቶስ ኢና ነጽግ ዘለና ንኢየሱስ ጥራይ ዘይኮነ ድማ ነትን ኢየሱስ ዝለኣኹ ኣቦውን ኢና ንነጽግ ዘለና እቲ ምትእስሳሬ ክትርእይዎ ደለ ዘለኹ ኢየሱስ ክርስቶስ ጎይታይ ሐዋርያ ጳውሎስ ንደቀ መዛሙርት ኢየሱስ ኣብ ዘሳደደሉ ዝነበረሉ እዋን ጎይታ ኣብ መንገዲ ክራኸቦ ከሎ እንታይ ኢልዎ እንድሕር ኢልና ሳውል ንምንታይ እትሰጎኒ ኢልዎ ጎይታ ኢየሱስ ክርስቶስ ክሳዕ ክንደይ ወሪዱ ንርእሱ ምሳና ማዕረ ከም ዝገበረ ወይ ድማ እቲ ስልጣኑ ንዓና ኤክስቴንድ ከም ዝገበረልና ከርእየኩም ዝደሊ ዘለኹ እግዚአብሔር ስሙ ይባረክ እንታይ ኢልዎ ሳውል እናሳደደ ከሎ ንቤተ ክርስቲያን እናሳጎገ ከሎ ጎይታ ኢየሱስ ክርስቶስ ብብርሃን ምስተራኸቦ እሞ ሳውል ንምንታይ ትሰጎኒ ኢሉ ምስሓተቶ ሳውል እንታይ ኢልዎ ጎይታ መኒ ሃይልዎ ጎይታ መኒ ሃይሉ ምስሓተቶ ኢየሱስ ክርስቶስ እንታይ ኢሉ ይመልሱሉ ጎይታ ኢየሱስ ድማ እንታይ ኢሉ ይመልሱሉ ኣነ እቲ ንስኻ እትሰጎ ዘለኻ ኢየሱስ ብምባል ንደቀ መዛሙርቱ ማለት ንሱ ማለት ምዃኑ ኣብዚ ብግልጽ ከርኢ ከሎ ንርኢ ማለት እዩ አሜን ኣነ እቲ ንስኻ ትሰጎ ዘለኻ ኢየሱስ ኢሉ ሐዋርያ ጳውሎስ ንኢየሱስ ክርስቶስ ፊዚካሊ ኣያሳጎጎን ሐዋርያ ጳውሎስ ንመን ይዘሳጎግ ነይሩ ኣብቲ ሰዓት እንድሕር ኢልና ነቶም ብስም ኢየሱስ ዝተጸውዑ ናይ ኢየሱስ ክርስቶስ ደቀ መዛሙርቲ ናይ ኢየሱስ ክርስቶስ ሰዓብቲ ዝኾኑ እዩ ዘሳጎግ ነይሩ ስለዚ ንኣኺ ዝትንክፍ ንኣኻ ጥራይ ዘይኮነ ዝትንክፍ ዘሎ ንኢየሱስ ክርስቶስ እንኮላይ ዝትንክፍ ዘሎ ስለዚ ኢየሱስ ክርስቶስ ድማ ክትንከፍ ከሎ ስቕኢሉ ኣይርኢን ኢየሱስ ክርስቶስ ጎይታይ አሜን ዶ ስለዚ ማንኛውም ንፍታው ንጽላ ናይ ኢየሱስ እንድሕር ኮይና ንሕና ማለት ክርስቶስ ኢና አሜን ክርስቶስ ማለት ድማ ንሕና ኢና ምክንያቱም ኣብዚ ምድሪ ክሳዕ ዘሎና ወኪላት ናቱ ስለዝኾንና ማለት እዩ ከም ወኪላት ክንንቀሳቀስ ኣሎና ከም ኣምባሳደራት ናይ ክርስቶስ ኮይና ኣብዚ ምድሪ እዚ ክንመላለስ ከም ዘሎና ኣነ ካብዚ ክፍሊ እዚ ተማሂረ ኢየሱስ ጎይታይ እዚ ክፍሊ እዚ ኢየሱስ ምስቶም ናቱ ዝኾኑ ዘለዎ ጥቡቕ ሕብረት ዘርኢ ክፍሊ እዩ ኢየሱስ በዓልዩ ንኣሓትኩም ዝቕበል ንዓይ ዝቕበል ድማ ነቲ ዝለኣኸኒ ዝቕበል ኢሉ አሜን በቃ እዚ ገለገለኹም ምናልባት ሕጂ እናሰማዓኹምኒ ኣብ ኣምሮኹም ዝመጽ ሓሳብ ኣሎ እሱ እንታይ እዩ እዚ ንሐዋርያት ዝተዛረቦ ቃሊ ክትብሉ ትኽእሉ ኢኹም ኖ ኣብ ሳውል ናብ ደማስቆስ ከሳውግ ዝኸደ ንሐዋርያት ኣይኮነን ስምዑኒ ጽቡቕ ጌርኩም ሳውል ወይ ድማ ጳውሎስ ናብ ደማስቆስ ከይዱ ደብዳቤ ጽሒፉ ከእስር ከቅትል ከስጉግ ዝኸይድ ዝነበረ ንሐዋርያት ኣይኮነን ነቶም ብስም ክርስቶስ ዝኣመኑ ዘበሉ ብሙሉኦም ከጥፍኦም ዝተስኢ ነይሩ ስለዚ ጎይታ ኢየሱስ ክርስቶስ እዚ ቃል ንነፍሱ ከፍና ዝሃበዩ አሜን ጎይታ ኢየሱስ ክርስቶስ ንኣኺ ዝተንከፈ ንዕኡ ከም ዝተንከፈዩ ንኣኻ ዝተንከፈ ንዕኡ ከም ዝተንከፈዩ ጎይታ ኢየሱስ ክርስቶስ ክሳዕ ክንደይ ምሳና ጥቡቕ ሕብረት ከም ዘለዎ ክሳዕ ክንደይ ርእሱ ኣትሒቱ ወሪዱ በቃ ማዕሬና ከም ዝኾነ ከም ዝገበረ ርእሱ እዚ ክፍሊ ዘርእየና ኢየሱስ ጎይታይ እዚ ክፍሊ እዚ ከም ትብሎ ጸናሕኩ ጎይታ ኢየሱስ ክርስቶስ ምስቶም ናቱ ዝኾኑ ዘለዎ ጥብቂ ሪሌሽንሺፕ ይዘሪ ኢየሱስ በዓልዩ ንኣኻትኩም ዝቕበል ንዓይ ዝቕበል ድማ ነቲ ዝለኣኸኒ ዝቕበል ኢሉ ስለዚ ነቶም ናይ ጎይታ ዝኾኑ ወይ ደቀ መዛሙርቱ ዘይምቕባል ንጎይታ ዘይምቕባል ሎሚ ነግረኩም ኣለኹ ነቶም ጎይታ ዝመረጾም ጎይታ ዝሓረዮም ቀዳማይ መማሃራና ኣብ ልዕሊና ዝተሾሙ ንዕኦም ዘይምቕባል ንጎይታ ዘይምቕባል ንሱ ጥራይ ግን ኣይኮነን
نحد حدنا زي ما قبل أنا نعاهم كنتسقكم كله أنا يقبلن كبل كله نعاهم زي كون زنتسق زله نفقد እግዚአብሔር ነትን ስኻት نعاهم زحاري ጎይታ ዝነጽቅ ዘለው እዚ ነገር እዚ እያነ ካብ ዝኽፍል ዝተማሂረ ሎሚ ናይ ዝቃል እዚ ሚስጥር ተረዲእና እንድሕር ከድና ኣዚ ሰናይ ቅዱሳን ነቶም ጎይታ ባዕሉ ዝመረጾም ዓበይቲ ይኹኑ ንኣሽቱ ንኣዓቶም ዘይመቕባል ንጎይታ ዘይመቕባል ነታ ኣውሽጦም ሓዲሩ ዘሎ መንፈስ ቅዱስ ድማ ምቅዋም ከምኡውን ልክ ከምቲ ኢየሱስ ዝበሎ ንእግዚአብሔር ኣቦ ዘይመቕባል ማለት እዩ እዚ ቃል እዚ ናብቶም ኣወጻኢ ዘለዎ ዘነጣጠረ ቃል ዝመስል እዚ ቃል ግና ኣብ ማእኸልና ክስልጥን ዝግብኦ ቃል እዚ ኣብ ማእኸልና ጠፊኡ ዘሎ ነገር እዩ ምቅብባል ኣብ ቤተክርስቲያን የለን ሕጂ ኣብ ዘመን እዚ ኩሉ ኣገልጋሊ ዳርጋ ዝበዝሐ ኣገልጋሊ ኣነ ክርኢ ከለኹ ክእዘብ ከለኹ እንታይ ዝገብር እንድሕሪልና ኣብ ዘመን እዚ እትናቱ ፐርፎርማንስ ከርኢ እምበር እትናቱ ስብከት ዲዩ እትናቱ ትምህርት ዲዩ ገለ በቃ ናቱ ነገር ከርኢ እምበር ኮፊሉ ኣቕሊ ገይሩ እተሓውዝ ምህሮ እተሓውዝ ዘብሎ ክሰምዕ ኣቕሊ ዘለዎ ሰብ ብዙሕ የለን ኣብ ዘመን እዚ ኣብ ማእኸልና ምቅብባል ተዘየለ እግዚአብሔር ፍቃዱ ብነፃነት ክገብር ኣይክእልኒ ናይ እግዚአብሔር መንፈስ ኣብ ማእኸልና ክሰርሕ ካብ ዝገብሮ ቀንድ ነገራት ሓድነትና ምቅብባልና ምክብባርና ምትሓዝና ከምኡን ፍቅርና ክንደይ ግዜ ይኸውን ብፍላጥ ይኹን ብዘይፍላጥ ነቲ ናይ ጎይታ ሓሳብ ነጽግናዮ ጎይታ ሎሚ ንነፍስ ወከፍና ፍቃዱ ከይንቃወም ይደግፈና አሜን ጎይታሰርዕ ብሰቢ ፍተው ጽልኡ በአይ ገይሩ ዝትንክፈካ ፍተው ጽላ ብኻልእ ሓውኻ ወይ ብኻልእ ሓፍትኽ ገይሩ ዝትንክፈካ ጎይታ ብሰቢ ዝሰርሕ ብሮቦት ኣይኮነን ዝሰርሕ ጎይታ ኢየሱስ ክርስቶስ ሰብ ኣለዎ ንሱ ዝሓረዮም ንሱ ዝመረጾም ናቱ ዝኾኑ ወኪላት ኣምባሳደራት ኣለዎ ጎይታ ኢየሱስ ክርስቶስ በዞም ኣብዛ ምድሪ እዚኣ ዝወከሎም ሰባት ይሰርሕ ንዖም ምንጻግ ማለት ንፍቃዱ ንሓሳቡ ምንጻግ ማለት እዩ በዓልና ኢና أبرختنا أفوسنا نعتو قويتا يسوس نتوم دك أمزامرتو نعاهم زقبل نعايز قبل دمانة تزل أخن يقبل مسبلا ماتيوس أسرتك هبر بعكسب 4 كل تنتايلوم ننبي بسم نبي زقبل عصب نبي يركب نتصادق بسم تصادق زقبل دما عصب تصادق يركب عصب زلو عمق قبالي كابزوم نعاشتو نحاده كوا بسم ود مزمور أساس حل ما يترايزه ستي عصب خطو خمسي سئن بحق قبلكم اللهو بمبال عمق قبال زلو برخت نتوم ناتو زخونو دك أمزامرتو لوم دمانا عين نعاخاتكم مني نقرنا له يسوس قويتاي آمين دو نبي بسم نبي زقبل عصب نبي ركب كبل كله ناي مقبال مقبال زلق زمصو برختي زنغرنا زلو مقبال زلق برختينا نري زلنا يسوع كريستوس قويتاي لو من نغركم الله صلاينا دابيلوس بزتخالو متن نزحق خنفلط ايدلينان مغنياتهم اندحري از ميستر زتغليصلنا اما اخلنا مقبال كبزيحو اما اخلنا مقبال بزيحو مالت دما حدنتنا እናጠንከረ እናወሰኸ ኸይዲ ማለት እዩ እዚ ማለት ድማ መንግስቱ ፈሪሳ ማለት እዩ ንሱ ጥራይ ዘይኮነስ ክንቀባበል ኮለና ናይ እግዚአብሔር መንፈስ አማኸልና ስሩሕን ምስራሕ ስለዚህ ይጽግሞ አማኸልና በረኸቱ ፈውሱ ተአምራቱ ኩሉ ክበዛሐልና ማለት እዩ ስለዚህ ጸላኢና ዲያብሎስ አማኸልና ምትሕሓዝ ከይህሉ ህብረት ከይህሉ ምቅባል ከይከውን ለይትን መዓልትን ክፍሕስ ይሓድር ማለት እዩ ካልስራህ ይብሉን كمي جيرو نتحدى مستحدى يتقاصو كمي جيرو نتحدى بقى كم زي تقبابل كغبر يزوع لهم دابيلوس قال نجر هيكون نسرح لو ما انا نسخاتكم ممكن نقحي غبانا فتينا صلينا كمتي يسوس زبلو نحفتنا وينحونا كنغفعم كلنا كنصقم وي كنسقم كلنا وي كيتقبلنا يمكن ترف كلنا بعلاتنا هنا عبلعلينا برختنا ناي برخت معصونا عصو ناي بعلنا برخت ايو زتحز سلازي لومي اذن مقبال منفس نفسه كفنا يركبنا امين اتعبيوب غليسب انت كم زلو تفلطو ديهم غليسب كم زبلو سبات اغاطيمم خفلطو ده
أنا باستر تيدي أيدليوني بقى باستر تيدي أبوش تزلوا تأجب تعمي قبولة يقولوا مالس أنا worship أبوش تزلوا تأجب قبولة نا كل أنتوا تقبلوا لك يسوع كريستوس قويتاي نعون نتأجون كتفلالي أي تخليني آمين دو السو باسم يسوع كريستوس تتسوى أسابي ناي قويتاي يسوع كريستوس دمز فساسلي يسوع كريستوس زحاري سمعوا أنا نسخاتكم من نقونات أوام سباتكو قويتا زمرت أمكوي قويتا يسوع كريستوس زحاري أمكوي قويتا يسوع كريستوس عينو زودا أولم سباتكوي من البات أب عينها زي ملعنا هنكون نخلينا من البات أبقى بتنات كرايتيريا ويدما نتنات كرايتيريا زين مال سبات كنمثل نخلينا أنا نقرأ الله إزوم زغلغلو خاجن إزدوم نغلغلكم سبات جنا أب عين قويت أب عين بعين إخزابير مولو آتينا إخزابير يمسكن إخزابير عينو زودا قلنا سباتنا فتيهم تسأليهم مالتي إزي أنا بزعبا جزعر سيد في رخ الزهرب كله نعاخو من كل يوكيل الزهرب زلخو آمين دو نفسه كفكم وكيل الزهرب زلخو نفسه كفنا أب عين قويتها زخبرنا سباتنا آمين دو نفسه ما يتوا أيتا تحتوا بعين قويتها نفسهم رأيوا بعين تزموت لكم قويتا يسوع كريستوس نرأسهم رأيوا I'm telling you سبات كريوهم كله من الباتنا عينهم كيتمول أولهم تدخليهم no ግን እግዚአብሔር አብቀን እግዚአብሔር ግን ንስሓትኩም ኩብራት ይኹም እንድሕር እግዚአብሔር ዘኽብሮ ሰብ ዘይተኸብር ኮይንካ ከመይ ጌርካ ኢኻ ትከብር ቅዱሳን ሎሚ እዞም ኣብ ማእኸልና ቦታ ዘይሃብናዮም ሰባት እዞም ዘገልግሉና ዘለዉ በቃ for granted ወሲድናዮም ዘለና ኣገልገልቲ ጽባሕ ንጎ ካይትረኽቦም ትኽእሉ ኢኹም ንሕና መዓሲና ንነቅሕ መሲልኩም ብዙሕ ግዜ ኣብ ኢድና ዝነበረ ነገር مسعنا يوينا appreciate نقبر نتي أبيدنا زنبرة نجار I'm telling you منفس قدسنا عايز ما هرن نجار زي سلديت ألاقينا جابيلوس أما أخلنا متحاز كيهلو هبرت كيهلونا مقبال كيكوليتن معالتن كفحسي زحدر زلو لو ما أنا نسخاتكم من كنك إحي قبقنا أما أخلنا كبزح زلوه كنجز زلوه انتهي اندحر إلنا مقبالي أمين دو أردوسان أما أخلتهم آمنتي أما أخلتهم سم كريستوس نتقوى أسابات كبزح زلوه انتهي اندحر إلنا مقبالي اتحادة نيتحادة تأجا اتحادة بتحادة بتني حوت أجا مقلقال كبزح اللوه سلمنتا إذا أنا زنبر الله زلوه كتما زي تفوس اندحر إلنا تأجا نيتأجا نيمك قبال منفس يلا أبزاز زنبر الله زلوه كتما فوس زيلو كل انت نشرش دماء حجي بقى انت ما هو لكم اكزابير محرت يقبرنا اكزابير نزاكة تمازي ايب صحايا قليلنا نزاكة تمازي كل احنا تسوقيقنا لنا كابز تشرش كابت نقلقل اللو تشرش بقى تسوقيقنا يقر مكاي ورشب حاوي وطو طباحيلنا اتهم زعابي تشرش نبحالسي مالسي بقى دحان زخونا چرچ زبحال كل احنا تسوقيقنا لنا تعباي چرچ تبحال كابت سوقوق وريحالا هج ابي فتنا يازلا ابي فتنا بقى انا نزا تورونتو فوز خمس على يلوم بقى نتا چرچ كمقلوا لعلن تحت زبلون خنما مليئهم الله حج بتسترغب اغاطامي مالت نعناها وزو خابزا چرچ لومنا ندقنا خري خلو عينهم دمليئهم بك مس بزحنا بقى صليئهمنا مويتهم نساتهم 4 دي محموش تريفهم تم صعدوا نحنها مملسنا نسسن وصو يلومنا هابت بيتكريستيان هجينا باي كام نبلاي نفلطنينا እግዚአብሔር ይፈልጥ ማለት ግን ጎይታን ምን ታዩ ዝንቅንቀና እንደህር ኢልካ ሓደ ዝተበላሽው ነገር ግን አለው አነ ዝሪኦ ዝተበላሸ ነገር ግን አለው ዘይ ምቅባል መንፈስ አለው አብዙ ከተማዚ ዘይ ምትሐዝ መንፈስ አለው اتحاد بتني حاو ጸጋ زي مغلغال منفس አለው in the name of Jesus እዚ እግዚአብሔር ይስበሮ كلنا الناتو كريز دلي كلنا الناتو شو كريز دلي كمزي اب فودو تلفزيون تريو نناتو توك شو زلو سب كله كوي توك شو زلو اب تلفزيون كلنا الناتو شو አለው كل احنا ناتنا شو እንደህራለና من مخرينت شو نتمرئت من كريلناي انتي نمنتي از نغركم زلوه مسيلكم አገልገልት ስለዘይብልና ይኮናል ንንቅነቅ ዘለና ናይ እግዚአብሔር መንፈስ ዘለዎም ሰባት አማ አኸልና ስለዘለው አይኮነ ስለምንታዩ
እቲ ማዕለያ ዘይብሉ ሓይሊ ኣምላኽ ኣብ ቤተ ክርስቲያን ዘይልቀቕ ዘሎ ቅዱሳን ዘይተቐባእኻ ስለ ዘይኮንካ ኣይኮንካን ወይ ቅቡኣት ኣብ ማእኸልና ስለ ዘይሎ ይኮናን ኣብ ፈቆዱ ገሌና ናብ ኢትዮጵያ ክንከይድ ኣኮብኪብና ዘለና ቅብኣት ስለ ዘይሎ ይኮነን ኣገልገልቲ ስለ ዘይሎ ይኮነን እግዚአብሔር ብፈውስ ዝቐብኦም ሰባት ስለ ዘይሎ ይኮነን መምሃራን ስለ ዘይብልና ይኮነን ፓስተራት ኢቫንጀሊስት ስለ ዘይሎና ይኮነን ግን من يقبلون سلامنا حجي من يقبلون يوم من يقبلون ورشب من يقبلون باستر تيدي من يقبلون أنا يسوع من يقبلون أبزا أما خلنا زلوا إخبار زقبهم حتى فوسخا مسحفتها يزلوا فوسخ مسحوخ يزلوا مسخا زلوا فوسلوا كدوسان نقرأكم الله ببزحي بفلاي أبانا أبتم أمن تزرع إجن انتاي ندحر إلنا قدوسان اتكنجز زلوا مقبال زي كونس اتحاده بتح اب حوزلو صقا خغلغل زي مدلاي زرعي انا زرعخو يزبلكم زلهو انا زريو زلهو انا زوغين زلو انا زحممن زلو انتاي اندحريلنا سلمن تايني حوي صقا بقى بحوي صقا خغلغل زي مدلاي انا بطعم يزفتو خغلغل بتوم ناي حواتي صقا بقى كل سبجن نناتو شوكري كدلي كله مستم سبات بأس مالتي سلا أنا تزارباي سلا زهونكو سأزبل سلا زي كونكو يقاطعو يعني بزح جزء حنسا بترير زربا سلا زرب بقى كم زراب زي مزراب مرت مالتي لومي نزمن فسزي زابير كابيوت النفس وكفنا يسبر رامي كتفوس تدلي دخي إنه هندو أما أخلنا قلقلت زلو نمنتينا بتكالت غير اللوندو قبوات كلونا كو حفتها كو قبئتك يسوس قويتاي حادثب صبو غيركم سمعوني حادثب نتي بخبور دم يسوس تعدغه نغركم الله حادثب نتي بخبور دم يسوس تعدغه نتي እግዚአብሔር زحاريو كنعقون كستنعقون كقامو خلو لك خمت بتدغاغامي خنبلو صنحنا نت سب زيكون نعقزلنا نت اوشت زحادر منفس نت زموتلو يسوسنا نعقزلنا دوم እግዚአብሔር مستو عنا يفوتو امين دو نعيت نعقن زلخا مسيلو كخون خلي نعيت قناصبن زلخا مسيلو كخون خلي نعيت نعقسن زلخا مسيلو كخون خلي No. You will deal with Jesus. مس يسوع يخديل كتكبر. أنا دا تازلاتني تاقوي تقبل بيزا أمت أوكي حيزل كادوز بالزلاه. قلت خدا تي إخبار زحابهم تي إخبار أب أمز أمت بكم تا زلوا عقمهم غيرهم يمزقل قلو خازلوا. أخبريو. أنا لومي دفيرة كنقرأكمي. أنا لومي دفيرة مغنياتو ببولدنس نقرأكم زلاه. إذن أيمن فس قدس ملك تسلزخوني بتبقى نقرأكم زلاه. أنا لوم معلت نقرأكم الله. ليتن معلتن كنت اللين توعلنا انت حدرنا زتفل عليو منفساوي نتفتات انت جبرنا نحواتنا نحاتنا زين قبل دحر كوينا منم زفتر نجر كم زين لوخ نجر كخيل قدوسان زمننا بخوم يودا امين دو ننقع سيطان بتعمي رقيق خمسنا حسبو يكونن حبيبي بشم يسوع الكايو زي كي نجر الله ازي نحاو خازي مقبال جلسي ورك اوت كنغبرو زلنا نجري سيطان طبيبي بشم يسوع الكا تفرسو نجر بشم يسوع كريستوس الكا سل تفرسو كال عينت طبيب يزطقم كما يغيرو نعها ياساسركاي حجكو بتعمي تاكتيكو نغركم نمنچي مسرحابوت سرسر يبلا مالتي أبزغ للتتجميدلو نتحدد دما مستحدد تأساسرو مالت نجي زلك أقبرخت زبحال يلن تأساسير كخوفكون مالت سمعني نحواتنا زين قبل دحر كوين ناز من مزفتر نجار يلن نسحا خنقاتون دحر قالونا لو معلتي نسحا نقتو كن منلس ندحر قالونا نملس قويتا سقل يكونن كمت أنتو يوبا زبلو زنبرة نزق على نابانا لي إخونا زرلو يا إخبار قال كفوسنا كملسنا كاب طفات كدحنا يزمت سازي نسم كنسم أنا حنا قال متان كتأمنا بأمنة مسجزار إسنا نوحدو أمين صبوا غيركم سمعني من يفلت ناي زمانات ملس تصلوتكم بتي ابطاهم زلو سب يملس يخون بتي زي تصبخهم موسب بتي بوتا زي حبكم موسب بتي قمت زي حبكم موسب فوسخونكم مسالكم يخ قويتا يسوس
ንኣኻትኩም ዝቕበል ክብል ኮሎ ኣብቲ ንኣኻትኩም ዝብል ቃል ኣነ ንስኻትኩምን ማለት እቶም ብስሙ ኣሚንና ዝደሓና መሰል ውልድነት ተቐበልና ኣሎና አሜን ስለዚ ነቶም ኣብ ዙርያና ዘለው ናይ እግዚአብሔር ሰባት ኣኽቢርና ንሓዞ ንመን ዝብል ዘለኹ ናይ እግዚአብሔር ሰባት ብስም ኢየሱስ ክርስቶስ በቃ ዝደሓኑ ሰባት ዳግም ዝተወልዱ ሰባት ይዕበዩ ይንኣሱ ብዘይገድስ ኣኽቢርና ንሓዞ ሎምና ሓድሕድና ብምቅባል ስራሕ ዳቢሎስ ንፍረት ኣነ ንስኻትኩም ብምትሓዝና ጥራይ ስራሕ ዳቢሎስ ከም ዝፈርስ ትፈልጡ ዲኹም ሕጂኮ ብዙሕ ቡኮታት ስለዘሎ ኮይ ከም ድላዩ ኣቲ ዝወጽእ ዘሎ ትፈልጡ ዲኹም ናይ ሓንቲ ሃገር ቦርደር ክፉት እንድሕር ኮይኑ ንሓደጋ ዝተጋለጸት እያ حقيقة قدسان بوردرنا ناتنا تخفيتي كم دلايو آتيو دلايو سريحو يوصالو دلايو آتيو كي تتأقمه دلايو نقر سريحو يوصالو why because زي تخفت ما عطو بزوحال لنا زي عطنايو ما عطو بزوحال له قدسان لو من انقا زي راي عبس راحة تفرس نحافتخا بمقبال نحاوخا بمقبال التفرسو دلدي بزوحي اتي زعبه تاكتيك ابز زمن زي تقوملو زلو بتي ابحاوخا زلو صقا كاي تغلغل لومكو بتعم توارينا كوينا زلنا لومكو انزاربو زي نفلطلو زمن كوي حقيدو حغزو نسك حقيدو لومي حدا سبا هاي مصي نبي يليناني يبلكا مالت نبي كوادل بعلها نبي تخون تاي ولا حنت يليكاني قلبلكا ازيد بيبلي مصحف قدساوي دزي مصحف قدساوي اسكنغروني مني نبي يدي كان زبله مني حواريات ادلي كان زبله اتوم سبا انزاربو نفلت مصحف قدساوي دي تسبا خاي زارب زلو انا حساب كوفي لسمعمو اتي حزبي عبت امين زبحالون زي بحالون سقيلو امين زبل سقيلو امين زبل سقيلو يزملا سقيلو غفت مفت اكيبو زخيد نو مريز كاسما مصحف قدساوي دي إلكا كم سبيريا مرمر سقيلكا يتقبل اتقندي نتوم بزيت اغازي زغلغلو نبيات ديوم حواريات ديوم نمنتاينا نسم بد حواريات تبل حواريات دهر غير وحواري يكون مصحف قدس كويل يكون نغليهم حواريات نغليهم نبيات نغليهم ممهران نغليهم وانجيلاويان اندحريلو انتاي قدشنا نحنا سمعوني قدسان قويتا يسوس ننبي بسم نبي زقبل عاسب نبي كركبيو إلو حق إيدو حجي كونان اتي نبي زبل قال ناي معرق سمي امين كاب قويتا زوحاب سمي حق إيدو قدسان نحنا بعلنا نبو نلطفوش ما يكونن كمزي حقهم لومي بزوحات نبعلهم شمز لطفو لو قن اتي حق انيا اقلقالي فتي يكون النبي زخول امين دو مغونات افيا سلازود قومي حق ايدو كمزناي لوم زبل سئلهم بعلها معرض تلطفو كوم يكونن سم غويتا يزب ايكون اندي بفلاني اغلغلو سم ناي اوفيس سم اوفيس سلازخونه ابتو اوفيس كوين كاتا اي كتكل سلازلوكا نزناي اوفيس سم بعلو يغويتا زهب يسوس غويتا سازي اتي نبي زبل سم ناي معرق سمي صبو غيركم سمعني كاب اغزابير زوحاب سمي ابزي نبي زبل سم سلطان حيلي قبعات علو امين سلازي ننبيات كنقبل كلنا نت زمرصوم نت نسرح زفليوم نت بعل سلطان نت سلطانون حيلون كمون قبعاتو ابل عليهم زقمت اغزابيرنا نقبل كنقبلهم كلنا بتي اوشطو متقمت اصغا نغلغل مالت بحصيرو غويتا ننبي بسم نبي زقبل عسب نبي يركب نصادق بسم صادق زقبل دما عسب صادق يركب كابزوم نعشتونا حدا كوا بسم ود مزمور طاسا زحل ماي طراي زستي عسبيو كتو خمزي سن بحق بلكم الله كبل كله كرينا دلي زلون تاين دهريلنا حدا اوشت توم نبيات صادقانات بحصيرو ابتوم بسمو زسمي زبلو عبيتوم نعشتوم اوشتوم كمزلو يوز نغرنا زلو غويتا يسوس ابتوم نعشتولو غويتا يسوس ابتوم عبيتي كمزلو يزقال زي زنغرنا بخالاي درجه دما امقبالو بقى زلو بركت اوشت مقبال زلو بركت يزرينا اذا خفلزي يسوس كريستوس غويتا امين مسزي اتحزنا خنريو زدليو حدا اقداس نصبين تايو نتي امقبال وش زلو بركت كنري خولنا نتي ناي زي مقبال صابين كنريو دما ازيا قداسي
አሜን ዶ ቅዱሳን ክንቅበል ኮለና ናይ እግዚአብሔር ሰባት በረኸት እንድሕር አሎ ዘይምቅባል ድማ ሰዓቤን ከም ዘሎ ድማ ክንፈልጥ አሎና ኮንሲኩዌንስ አለዎ ጎይታ ኢየሱስ ነቶም 12 ደቀ መዛሙርቱ ነቶም 70 ወይ ድማ 72 በብክልተ ገይሩ ክልእኹም ኮሎ ዝሃቦም መምርሕ እንታይ ነይሩ እንድሕር ኢልና ኣብ ሉቃስ 9:10 ከይና ክንብብ ኮለና እንታይ ዘርእየና እንድሕሪና ብሙሉ ክንብብ ኮለና ኣብ ምቅባል ዘሎ በረኸትን ዘይምቅባል ዘስዕቦ ፍርድን ዘርእየና አሜን እንታይ ኢልዎም ኣብ ከተማታት ኪዱ በቃ ሰላም ነዛ ቤት እዚ በሉ እተው ኣብቲ ቤት ዘለው ሕማት ፈውሱ ከምዝን ከምትን ግበሩ ኢሉ ጎይታ አዚዞም ሓቀይዶ ኣብታ ዘይተቀበለኩም ከተማ እንታይ ግበሩ ኢልዎም ተጎጋ እግርኩም ነጊፍኩም ውጡ ኢልዎም ስምዑ ነግዚአብሔር ሰባት ክትቀበሉ ኮለኹም በረኸት ይዞም ዝመጹ አሜን ዶ ነግዚአብሔር ሰባት ናብ ቤትኩም ዌልካም ክትብሉ ኮለኹም በረኸት ለቂቆም ዝኸዱ አሜን ዶ ምስኦም ሒዞም ዝመጹ ነገር አሉ ይዝብለኩም ዘለኹ ንሰሌ ዘይመቅባልኩም በረኸትኩም ይዝዕጾም በር ንሰሌ አይትጎድኡዎን ይኹም ንአናና ኢየሱስ ዘይመቅባል ንአናና ኢየሱስ አይጉዳአኒ ፓስተር ቴዲ አይጉዳአኒ ወርሺፕ አይጉዳአኒ ነግረኩም አለው ኢዮብ አይጉዳአኒ ዝጉዳ አመኒ እንደህርልካ ንስኻይኻ ዝጎለካ አመኒ እንደህርልካ ንስኺኺ ሓደ ግዜ ጎይታ ናብታ ዝተወልደላ ናዝሬት ምስ መጸ ደቂ ናዝሬት ንኢየሱስ ብዘይ መቀባሎም ኢየሱስ ኣብቲ ከተማ ብጀካ ውሑዳት ሰባት ኢዱ ከም ዘይንበረ ብሰንኪ ዘይ ምእማኑ ምንም ክገብር ከም ዘይከኣለ ናይ እግዚአብሔር ቃል ይነግረና ጽቡቕ ጌርኩም ስምዑኒ ጎይታ ኢየሱስ ክገብር ስለዘይ ከኣለ ይኮነን ምንም ዘይገበረ ወይ ጎይታ ኢየሱስ ኣብ ናዝሬት ምስ በጽሐ ቅብአቱ ስለስተወደ ይኮነን ኢየሱስ ኣብ ናዝሬት ምንም ክገብር ዘይከኣለ ኢየሱስ ምንም ክገብር ዘይተኸኣሎ ናዝሬታውያን ንኢየሱስ ከም ናይ እግዚአብሔር አገልጋሊ ብዘይ መቅባሎም በኢየሱስ በዘይ ምእማኖም በቲ ኣብ ኢየሱስ ዝተቀመጠ ጸጋ ክግልገሉ ዘይከኣሉ ስምዑኒ ዘይ መቅብባል زي متأماني زري قويتا يسوس ننبي بسم نبي زقبل كبل كولوكو بنبي ينتو ويدما كم نبي زقبلو مالسي نحادة سب ان قبلو اللو اكبابلا وسانهم زخونة يزنقرنا زلو بنبي ينتو زآمنة مالسي نتوم دك قويتا كم دك قويتا بمجمر عند حر تقبلنا يوم كم نايدك خرسوس اندحر تقبلنا يوم نت منفس قدوس ابኦም ዘቀመጦ ጸጋ ክንቀበሉ ያጸግመናኒ ሐቀይደ ቅዱሳን መብዛሕቲ ጊዜ ንምቅባል ዝኸብደና ስለምንታይ እንደሕር ኢልና ነቶም ሰባት እንደሕር በቃ ዘይንፈልጦም ኮይናዩ ንምቅባሉ ዝኸብደና እንደሕር ግና ፈሊጥናዮም እንደሕር ግና ንፈልጦም ኮይና ክንቀበሎም አይጸግመናኒ ኣብ ህይወትና እቲ ናይ እግዚአብሔር በረኸት ክመጽ እንደሕር ደሊና ጽቡቕ ጌርኩም ስምዑኒ ሕጂ ዝልቀቕ በረኸት አሎ እግዚአብሔር ስሙ ይባረክ ኣብ ህይወትና ናይ እግዚአብሔር በረኸት ክመጽ እንደሕር ደሊና ጎይታ ብሰብ ይዝግልገል እዚ ንርእስኻ አምኖ አሜን ዶ ጎይታ አገልገልትለዎ ሕጂውን አገልገልትለዎ ሕጂውን ሰብ አለዎ ጎይታ ነቶም ኣብ ህይወትና ዝልእኹም ሰባት ብቕንዕና بنصوح لب نقبله آمين دو لبنا خير خلالله كم داوود نصوح لب فترة لك كنبل قبل صنع منفس كحدث كنبل عزي أقداس يابز زمن زي إخزابير كجلجلنا ندحر دلينا نتوم نبانا زلقهم سبات بنصوح لبي بقنعنا نقبله كسعلومي نحساب إخزابير بزي فلتات كنقاوم صنحنا لنا قبله مجن نقحمي آمين دو نتوم نإخزابير أقلقلت زي مقبل نت إخزابير أبيوتنا كلقوز دليو بركات كم مخل كالي سميعهم اللهم قدساني نتوم إخزابير نبيوتنا زلوهم سبات عبيتي يهونو نعشتي يهونو سمعند من الباتو كوتين نأمان نتا زمارخا سبي نتا زمارخا نيشتي قلعة بمم بقى كم واجازي حابة خون خالي سلمتها مز بخا قديفنا إلون خون خالي زابير شو ميبارك إنكو عبا زا سبزي أنا بيتي متأد زبلو لوجيزك متيحه زابير شو ميبارك آمين دو نفوسو خوينا نتأمرات خوينا زابير شو ميبارك سلازي نتومنا إخزابير سبات زي مقبال برختنا مدنو واي كنت قوم كلنا أجندنا إخزابير مسؤولنا نتسق زلنا حساب إخزابير مسؤولنا نتسق زلنا أزي نفلت قدسان قويتا نبيات زي لينا نيروم تزخون نبيات أي محبنا نيرو حكيدا قدسان حوارات زي لينا نيروم تزخون نيروم حوارات أي ما نقوليهم حوارات نقوليهم ممهران أي متبع للنيرو كمون ممهران
ወንጌላውያን ጓሶ ዴሊና ነሮም ተዝኾኑ ነሮም ጎይታ ይማሃበና ነሩ እዞም ኦፊሳት ስለዘሊና ግና ጎይታ ይቡናሎ ስለዚህ ነዞም ጎይታ ንጥቅምና ዘሐበና ኦፊሳት አገልገልቱን ንጠቀመሎም አሜን ኢየሱስ ክርስቶስ ጎይታ ካብስራን 1:30 ከምዚብል ኢየሱስ እዚ ምስበለ በመንፈሱ ጉዩ ከባሃትኩም ሓደ ከም ዘትሕዘኒ በሐቂ ብለኩም ኣለኹ ኢሉ መስከረ ቶም ደቀ መዛሙርቱ ብዛዕባ መን ከም ተዛረበ ጠፊዎም ንሓድሕዶም ተጠማመቱ ካብ ደቀ መዛሙርቱ ሓደ እቲ ኢየሱስ ዘፍቅሮ ዝነበረ ኣብ አፍ ልብ ኢየሱስ ተጸጊዑ ኣብ ማዕድ ነበረ ንዕኡ ስምዖን ጴጥሮስ ብዛዕባ መን ይዛረብ ከም ዘሎ ከሓቶ ኣመላኸቶ እቲ ኣብ አፍ ልብ ኢየሱስ ተጎዝጊዙ ዘሎ ከዓ ጎይታ መን ይስበሎ ኢየሱስ ከዓ እቲ ኣነ ቁራስ እንጌራ ጸብሒ ዝህቦ ንስዩ ኢሉ መለሰ ሽዑ ከዓ ቁራስ እንጌራ ጸብሑን ይሁዳ ወይ ወዲ ስምዖን ስቆርታ ወሃቦ ድሕሪታ ቁራስ እንጌራ ከዓ ሰይጣን ናብኡ ኣተወ ሽዑ ኢየሱስ ነቲ ትገብሮ ቀልጢፍካ ግበሮ በሎ ካብቶም ኣማዓድ ተቐሚጦም ዘለው ግና ብዛዕባ እንታይ ከም ዝበሎ ሓደ ኳ ዝፈለጥ ኣይነበረን ንሓያሎ ግና ማሕፈዳ ኣብ ይሁዳ ነበረሞ ኢየሱስ ንበዓል እንደልዮ ዓድግ ወይስ ገለ ንድኻታት ሓብ ዝበሎ መሲልዎም ነበረ ንሱ ግና ነቲ ቁራስ እንጌራ ምስተቀበለ ብኡቡ ወፀ ለይትውን ነበር ይብለና ኣብዚ ጎይታ በመንፈሱ ጉዩ ካባሃትኩም ሓደ ከም ዘትሕዘኒ በሐቅ ብለኩም ኣለኹ ኢሉ ምስበሎም ኩላቶም ዘይተጸበይዎ ነገር ስለዝነበረ ንኹሎም ከም ዘሰንበዶምን ከም ዘሻቀሎምን ንሓድሕዶም ከም ዝጠማመቱ ከም ዝገበሮም ኢና ኣብዚ ንርኢ ዘለና ጴጥሮስ እቲ መን ምዃኑ ክፈልጥ ኣዝዩ ስለዝተሓንጠየ ነቲ አፍ ልቢ ጎይታ ተጸጊዑ ዝነበረ ዮሐንስ እቲ ዘትሕዞ መን ምዃኑ ከሓቶ ምሰመላኸቶ ዮሐንስ ብትብዓት ጎይታ እቲ ዘትሕዘካስ መን ኢሉ ምስሓተቶ ጎይታ እንታይ ዓይነት ምልክት ሂቦም እቲ ኣነ ቆራስ እንጌራ ጸብሒ ዝህቦ ንሱ ኢሉ ክምልሰሎም ኮሎ ንርኢ ማለት እዩ ጎይታ ኢየሱስ ነቲ እንጌራ ቆሪሱ ንይሁዳ አስቆርታው ምስሓቦ እንታይ ይብለና መጽሐፍ ቅዱስ ተነብቦ ቃል እንታይ ይብለናሲ ሰይጣን ቡቡ አትዩ ማለት እዩ ሰይጣን ናቡ አትዩ ይብለና ሽዑ ኢየሱስ ክርስቶስ እንታይሉ ነቲ ትገብሮ ቀልጢፍካ ግበሮ ክብሎ ኾሎ ንርኢ ዘገረመኒ ቃል ነዚ ቃል ዝናጽናኹ ዘገረመኒ ነገር እንታይ እንደሕሪልኩምኒ ጎይታ ኢየሱስ ክርስቶስ ሓደ እንታይ አጉይዎ እንደሕር ኢልና ቅዱሳን ስለመን ከም ዝጓሃየ ተፈልጡ ዲኹም ስለ ይሁዳ ኮ ይጉዩ ጎይታ ዘጓሃዮ ነገር እንታይ እንደሕር ኢልና ናይ ይሁዳ ህይወት አጉይዎ ጎይታ ኢየሱስ ክርስቶስ ኣብ ቅድሚ መስቀል ስለ ዘሎ ይኮነን ጉዩ ትሕቲልና ክንሪአይና ጎይታ ኢየሱስ ክርስቶስ ብዛዕባ ኣብ ቅድሚ በቃ ከሐስብ ኮሎ በቃ ጎድሰብ ክኸብር ሕጂ ግዚኡ በጽሓ ኢሉ ኣብዚ ግን እንታይ አጉይዎ እንደሕር ኢልና ናይ ይሁዳ ምርጫ ናይ ይሁዳ ኣዝዩ አጉይዎ ዘዓበየ ነገር ጎይታ ሪኢሉ ክነሱ ዘዓበየ ነገር ኣዳሊሉ ክነሱ በቃ ንዘዓበየ ዕላማ ጸዊዕዎ ክነሱ ንዘይጠቅም ነገር ብምድራዊ ነገር ተታሊሉ ምድራዊ ነገር ይዕንቱ ስለዘዕወሮ ነቲ ዘዓበየ ነገር ክርኢ ስለዘይከኣለ ጎይታ ጉዩ በዚ ነገር እዚ ሎሙን ጎይታ ኢየሱስ ክርስቶስ ብጣዕሚ እዩ ዝጉይ ዘሎ ስለምንታይ እንደሕር ኢልና ንዘዓበየ አጀንዳ ተጸዊዕና ክነስና ዘዓበየ ዕላማ በህይወትና ኮለዎ በቃ ዘይጠቅም ነገር ጊዜያዊ ነገር ስምዑ ደፊርና ክንዛረብ ኣለና ሎሚ ብዙሓት አገልገልቲ ገንዘብ ዘታለሎም መሊኦም ኣለው ኣነ ብቀረባ ዝፈልጦም ከማንሲ በገንዘብ እሙናት ስለዘይኮኑ ካብቲ ዝነበርዎ ቤተክርስቲያን ዝተሰጉ ፓስተራት ፈልጥ ምክንያቱም ነቲ ናይ እግዚአብሔር ህዝቢ ዝህቦ ገንዘብ ስለዘልዕሉ ስለዝሰርቁ ማለት እዩ ንገዛ ጠቅሞም መጋበሪኦም ስለዝገበርዎ ማለት እዩ ብስም ናይ ቤተክርስቲያን በቃ ሸቀጥ ደንበኛ ሸቀጥ ስለዝኾኑ ማለት እዩ ስምዑኒ ሎሙን ይሁዳታት መሊኦም እዮም ዘሎ ገንዘብ የዕንቶም ዝደፈኑ ሰባት መሊኦም እዮም ዘሎ ሎሙን ክንጽልዮ ዝግባአና ንሕናውን ኣብ ከምዚ ዓይነት መፈንጠራ ከይንወድቕ ክንጥቃ ይዘለና ኣይተፈተናን ስለዚ ክንዛረባይ ንኽእልን ኢና
ማለት ዝተፈተኑ በዓል ኢዮብ በዓል ቴዲ ዘመኖም ዘቆጠሩ አገልገልቲ እወ ክዛረቡ ኹሉ በዓል ነህና ንዓሽቱ አገልገልቲ ገና ኣብቲ ዘዓበየ አይተፈተናን ስለዚህ እግዚአብሔር ካብዝ ኸምዚ ሓልወኒ ጥራይ ዝብሉ አነ ካብዝ ኸምዚ እዚ ጊዜያዊ ነገር አይንተይ ከይደፍኖ በዚ ጊዜያዊ ጥቕሚ የኢንተይ ከይድፈን እግዚአብሔር ርዳአኒ ዝብል አነ ንሽተይ ስለዝሆንኩ ማለት መንሰይ ስለዝሆን ገና ብዙር ስለዝጽበየኒ ማለት ግን እንታይ ያኽብለኩም ደለይ ዘለኹ እዚ ኣብ ይሁዳ ዝተረፈ ነገር አይኮነን ይዝብለኩም ዘለኹ እዚ መንፈስ እዚ ሕጅውን ይዓይያለው ብለኩም ኣለኹ ምንም ዘይፈርሑ ካብቲ ናይ እግዚአብሔር ህዝቢ ነቲ ናይ እግዚአብሔር ህዝቢ ክዕምጽዎ ምንም ዘይፈርሑ ምንም እኮ በቃ ስለዚህ ለው መዓልቲ አነ ነግረኩም ኣለኹ ቅዱሳን ሓደ ነገር ክነግረኩም አነ ሕጂ አማንም ኢደይ አይኮንኩን ዘወጣው ዘለኹ እቲ ሐቅ ግን ንሱ ከም ዝኾነ ዝነግረኩም ዘለኹ ስለምንታዩ ይሁዳ እቲ ኢየሱስ ዝራእየሉ ነገር ክርኢ ዘይከኣለ እንደህሪልኩምኒ ስለዝዓወረ ካል ነገር የዒንቱ ስለዝዓወረ ስለምንታይና ሎሚ ኣብዝ ዘመን ዘለና ክርስቲያናት ሰማያዊ ነገር ክራአየና ዘይከኣለ ስለምንታይና ብናይ ምድራዊ ነገር ተጠላሊፍና ዘለና እንደህሪልና ምድራዊ ነገር የዒንትና ስለዝዓወረ ዘብለጭልጭ ነገር በቃ የዒንትና ስለዝደፈኖይ ጎይታ ኢየሱስ ክርስቶስ አማራጭ ስለዚህ ሰአነምበር ንጎይታ ህሊፉ ንይሁዳ ህሊፉ አይመሃቦን ነሩ ሰራቅ መሆኑ ፈልጢ ጎይታ ኢየሱስ ክርስቶስ ጽቡቅ ገርኩም ስመኒ ይሁዳ ጎይታ ኢየሱስ ክርስቶስ ይሁዳ ሰራቅ መሆኑ ፈልጢ ይሁዳ ኩሉ ጊዜ ካብቲ ማሕፈዳ ከም ዝሰርቅ ይፈልጢ እና ፈለጠ ተሰኪሞ ንነፍስ ወከፍና ጎይታ ኢየሱስ ክርስቶስ አንተ ወርሺፕ ትንክፎ ነሩ ንነፍስ ወከፍና ምስድኻምና ጸይሩና ዘሎ ጎይታዩ ስሙ ብሩኽ ይሁን አሜን ዶ ነዚ ጎይታሲ ህይወት ካይኮነን ኩሉ ነገር ካክቱፈሉሲ ይውህዶ ደመስለኩም ክንደይ ገበናና ዝሸፈነ ጎይታ ክንደይ ክፍአትና ዝሸፈነ ጎይታ ክንደይ ዝሰወረና ጎይታሲ አቱም ሰባት ስምዑ ጎይታ ኢየሱስ ክርስቶስ ንይሁዳ ጸይሩዎ ክሳብ መወዳእታ ፍቃዱ ግን ከህቦ አይካአለን ፍቃዱ ግን ከረክቦ አይካአለን ጎይታ ኢየሱስ ክርስቶስ ምንም ክገብር ስለዘይካአለ ናይ ፍቃድ አምላክ ስለዝኾነ እንታይ ገይሩ ትፈልጡ ዲኹም ስምዑ ሰይጣንሲ ከመይ ገይሩዩ ኣብቲ ኢየሱስ ክርስቶስ ዘለዎ ክጸንሕ ዝኽእል አቱም ሰባት ጎይታ ኢየሱስ ክርስቶስ ምስ ይሁዳ ሆሎ ኣብጥቆ ሆሎ ናይ ይሁዳ ምርጫ ስለዝኾነ እታ አንጌራ እንታይ ማለት እዩ መፍትሕ በቃ ኪድ ካብዛ ደዚያኒኒዮ ካብ ቁጽጽረይ ወጻኤ ኃይልዎ ካብ ፕሮቴክሽን ናተይ ወጻኤ ኃይልዎ በቃ ልክ ጎይታ ኢየሱስ ክርስቶስ ሓለው ካብ ይሁዳ መሰለ አለ እቲ ነዛ አጋጣሚ ነዛ ሰዓትን ዝጽበይ ሰይጣን አትይዎ ማለት ጎይታ ካብ ልብ ወጽዩ ሰይጣን ድማ ናብ ልብ አትዩ ካብ ዘኸምዝ ጎይታ ይድሐነና አሜን ዶ ሎሚ ዓይንትና ክፈቱ አሜን ሎሚ ነቲ ሰማያዊ ነገር ከይንሪ ነቲ ዝበለጸ ነገር ከይንሪ ደፊንዎ ዘሎ ሸፊንዎ ዘሎ በጌታ በኢየሱስ ስም ይሁዳ ካብ ህይወት ነፍስ ወከፍና አሜን አሜን ዶ ብዙሕ ሰብ ተሸፊኑ ዘሎ ብዙሕ ሰብ በቃ አዊሪ ዘሎ ዝርኢ ዝመስል ዓይንለዎም አይሪን ዝበል በቃ ኣብዝ ዘመን ንሪኦ ነገሪ ዋላ ቤተክርስቲያን ሓሉ ዋላ ዘምር ዋላ ሸብሽብ ግን እስቲል ምድራዊ ነገሪ ኣብሊሉ ዘሎ በህይወትካ አይኮን እንዲ ምድራዊ ነገር አይኮን እንዲ ኣብሊሉ ዘሎ በህይወትና ምድራዊ ነገር አይኮን እንዲ አሸንፉና ዘሎ አይኮን እንዲ ለዕሊና እግዚአብሔር ቢዝነስ ነቲ ምድራዊ ነገርና ክንብ ዝገበረና እኮ ስለስተሰዓርናይ ዝተሰዓረ ህይወት ስለዘለናይ ሎምን ንሰዓሮ ነዚ ትዝበለጸ ነገር ሰማያዊ መዝገብ ካብ ዘሎ አቡ ልብኻሎ ስለዝብል መዝገብና አበይ ከም ዘሎ ሎሚ ፈቲሽና መዝገብና ብላዕሊ ንግበሮ አሜን ኣብቲ ብልዕ ዘይበልኦ ነቐዝ ዘይነቕጾ ሰረቕቲ ድማ ኩኢቶም ዘይረኽብዎ ኣብኡ መዝገብኩም ግበሩ ኢልና ጎይታ ተሸርሺሩ ዘሎ ልብና ስለምንታይ እንደሕር ኢልና መዝገብና ኣብዚ ምድራዊ ስለዝኾነ ይነግረኩም ኣለኹ ኣብ ቸርች አይነግሩኹምን እዮም ምክንያቱም ከምዚ ዓይነት ስብከተ ሰቢኾም ዝመጻሎም ስለዘየሎ ማለት ኣብዚ ግን ድላይና ንሰብከኩም ንኽእልና ማለት አሜን ካብ 31-38 ከም ዝብል ንሱ ምስ ወፀ ሽዑ ኢየሱስ በለ ሕጂ ወዲ ሰብ ከበረ አምላኹን ኣብኡ ከበረ አምላኽ ኣብኡ ካብ ከበረ አምላኽ ኣብ ርእሱ ከኽብሮ እዩ ቀልጢፉን ከኽብሮ እዩ ኢሉ አሜን ዶ ኢየሱስ ክርስቶስ ጎይታ ስምዑኒ ቅዱሳኔ ስምዑኒ ሸይጣን ሕርር ይበል አነ ነግረኩም ኣለኹ ሎሚ أحر عبيلون ندينيرو أحر كابولي أنها أنتوي نيوبا نغرون يره زغر مكم نغر كاب نغو سعشدشت بعنا نغو
ክሳብ 13 ነዚ ባይብል አጽኒዐ ማለት እዩ ክሳብ ክሳብ ካብ 13 ፔጅ ክሳብ 21 ፔጅ ጽሒፈ ነይረ ማለት እዩ እንታይ ዳርጋ 9 ፔጅ ዲ 10 ፔጅ ጽሒፈ ነይረሲ ካብቲ 9 ፔጅ 6 ገጽ ጠፍኡ ማለት እዩ እቲ ዝበለጸ ትምህርቲ ኣነ ሕጂ ዝጽሓፍኮ ይኮንኩን ዝነግረኩም ዘለኹ ጠፍኡ ፍርቁ ጽሒፈዮ ተመሊሰ ማለት እዩ ፍርቁ ግን ጠፍኡ ማለት እዩ ከሕረካ ኢለዮ እግዚአብሔር ይመስገን አሜን ዶ ዋላ ኣብ ኮምፒውተር ዝተጻሐፈ እንተ ተደምሰሰ ኣብ ልበይ ዝተጻሐፈ ግን ኣይድምሰስን እዩ ኣነ ከሕረካ ነቲ ሓቅዳ ክነግር ኢለዮ ክሰብኽ ክዛረበ ኢለ እግዚአብሔር ስሙ ይባረክ ዝገርመኩም ብጣዕሚ ተሐጉሰ ጽሒፈዮ ምስ ወድኣኹስ ብጣዕሚ ተሐጉሰ ግን ክራሽ ገይሩ ማለት እዩ ኢየሱስ ክርስቶስ ጎይታይ አሜን ዶ ኢየሱስ ጎይታይ ስለዚህ እንታይ ብል ካብ 31 38 ንሱ ምስ ወፀ ሽዑ ኢየሱስ በለ ሕጂ ወዲ ሰብ ከበረ አምላኽ አቡ ከበረ አምላኽ አቡ ካብ ከበረ አምላኽ ከአ ኣብ ርእሱ ከኽብሮይ ቀልጢፉን ከኽብሮይ ደቀ ገና ቁርብ ጊዜ ምሳኻትኩም ክደልዩኒኹም ከምቲ ንአይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይትኽእሉን ኢኹም ዝበልክዎም ንስኻትኩምን ሕጅብ ንዓኻትኩምን ሕጅብ ለኩም ኣለኹ ንሓድሕድኩም ክትፋቀሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከአ ንሓድሕድኩም ክትፋቀሩ ሓዳሽ ትእዛዝበኩም ኣለኹ ንሓድሕድኩም ፍቅሪ ተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ ስምዖን ጴጥሮስ ከአ ጎይታ ናበይ ክትከይድ ኢኻ በሎ ኢየሱስ ድማ ናብቲ ኣነ ዝኸዱ ንስኻ ሕጂ ትስዕበኒ ኣይከኣለካኒ ድሓር ግን ክትስዕበኒ ኢኻ ኢሉ መለሰሉ ጴጥሮስ ከአ ጎይታይ ሕጂ ክስዕበካ ዘይከኣለን እንታይ ኮይኑ ህይወተይ እኳ በጃኻ ኣሕሊፋየ ከሕልፋየ በሎ ኢየሱስ ካን ህይወት ካዶ በጃይ ተሕልፋ ሰለስተ ጊዜ ክሳዕ እትኽሕደንስ ደርሆ ከም ዘይንቁ በሐቅ ብለካ ኣለኹ ኢሉ መለሰሉ ይብለና አይገርመኩም ቁጥር 31 ጎይታ ኢየሱስ ክርስቶስ እንታይ ኢሉ ንሱ ምስ ወፀ መን ይሁዳ ምስ ወፀ ይሁዳ ሐሳቡ ክገብር ምኽሩ ክገብር ነቲ ድሪም ክገብሮ ዝጸነሐ ነገር ተግባራዊ ንምግባር ምስ ወፀ ጎይታ ኢየሱስ ክርስቶስ እንታይ ክብል ጀሚሩ ሕጂ ወዲ ሰብ ከበረ ማለት እንታይ ማለት ይመስልኩም በቃ ነቲ ቀንድ ዝመጻሉ ዕላማ ክገብር ድሉ ከም ዝኾነ ዘርኤና ዝቃል እዚ እግዚአብሔር ስሙ ይባረክ አሜን ፈቃድ እግዚአብሔር ኣብ ህይወቱ ንኽፍጽም ድሉ ከም ዘሎ ማዓሲ አቦ ዝኸብር እንደሕርኢልና አቦ ፈቃዱ ክንገብር ኮለና ኣብ ህይወትና ዝኸብር አሜን አሜን ዶ አቦ ኣብ ህይወትና ዝኸብር ፈቃዱ ክንገብር ኮለና አባና ዝኸብር አቦ ማዓሲ እንደሕርኢልና ፈቃዱ ክንገብር ኮለና ንሕና ማዓሲና ንኸብር እንደሕርኢልና ፈቃዱ ክንገብር ኮለና አሜን ክልቲኹም አቦ ክኸብር እንደሕርኢልና ፈቃዱ ክንገብር ኣለና አቦ አባና ክኸብር እንደሕርኢልና ፈቃዱ ክንገብር ኣለና ኢየሱስ ጎይታ ኢየሱስ ነዚ ዝዛረብ ዘሎ ኣብዚ ሕጂ ወዲ ሰብ ከበረ አምላኹን አብኡ ከበረ አምላኽ አቡ ካብ ከበረ አምላኽ ከአ ኣብ ርእሱ ከኽብሮይ ቀልጢፉን ከኽብሮይ እግዚአብሔር ስሙ ይባረክ ክብሪ ማዓሲ ዝመጽ እንደሕርኢልና ፈቃድ እግዚአብሔር ክንገብር ኮለና ኣብ ፈቃዱ ክንጸንዕ ኮለና እግዚአብሔር ይመስገን አሜን ጎይታ ኢየሱስ ክርስቶስ ኣብዚ ደቀ ገና ቁርብ ጊዜ ምሳኻትኩም ምሳኻትኩም ክደልዩኒኹም ከምቲ አይሁድ ዝበልኮ ንዓኻትኩምን ይብለኩም ኣለኹ ኣጂ ናብቲ ኣነ ዝኸዶ ሕጅት መጹ ኣይከኣለኩም ዝብሎም ዘሎ ብዛዕባ እቲ መዓልቲ ምኻዱ ወይ ድማ ናብቲ ዝመጻሉ ዝምለሰሉ ጊዜ ከም ዝቐረበ እዩ ዝዛረቦም ዘሎ እግዚአብሔር ይመስገን ልዕሊ ኩሉ ብዙሕ ዝተዳለኹሉ ዝነበረ ጽሑፍ ኣይናይ ነይሩ መሲልኩም ንሓድሕድኩም ክትፋቀሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከአ ንሓድሕድኩም ክትፋቀሩ ሓዳሽ ትእዛዝበኩም ኣለኹ ትብል ቃል ብጣዕሚ ተዳለየላ ነይረ ኢየሱስ ክርስቶስ ጎይታ አሜን ንሓድሕድኩም ፍቅር እንተላትኩም በዚ ደቀ መዛሙርት ምዃንኩም ኩሉ ክፈልጥ እዚ ቃል እዚ ምስናይ ቃል ከም ዝኸይድ ትፈልጡ ዲኹም ምስቲ ብዙሕ ሰዓት ዘጥፋእ ኩሉ ምስ ቁጽሪ 20 ዝኸይድ አሜን ዶ ፍቅር እንተላትና ምቅብባል ዘሎ እግዚአብሔር ይመስገን ምቅብባልን ፍቅርን በሐንሳብ ዝኸዳ ነገራት አሜን ዶ ንሓድሕድኩም ክትፋቀሩ ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም ክትፋቀሩ ሓዳሽ ትእዛዝበኩም ኣለኹ ኢሉ ጎይታ ኢየሱስ ክርስቶስ እዛ ፍቅር እዚኣ ኣምላኻዊት ፍቅር እያ አሜን እዚኣ ኣጋፔ ዝኾነት ፍቅሪ ማለት እዩ እዛ ፍቅር እዚኣ ምስ ኩነታት ትተሓሓዝ ኣይኮነትን ምስ ባህሪ ናይ ሰባት ትተሓሓዝ ኣይኮነትን ምስ ጠባይ ናይ ሰባት ትኸይድ ኣይኮነትን እዛ ፍቅር እዚኣ ከምኡ ተፍቅር ፍቅር ያ እግዚአብሔር ይመስገን አሜን ዘይትጀሓር ዝበላ ኣብ
ኣብ ቆሮንጦስ ዘላ ፍቅሪ ማለት እግዚአብሔር ይመስገን ሐዋርያ ጳውሎስ ዝገለጻ ፍቅሪ ማለት እዩ አሜን በዚያ ፍቅሪ እዚ አይና ጎይታ ከነፋቀር ደሊና ዘሎ አሜን እንታይ ኢልዎም ሲ በጣም ዘገር ንሓድሕድኩም ክትፋቀሩ ከምቲ ኣነ ዘፍቀርኩም ስታንዳርድ ናይ ፍቅሪ ወይ ድማ መለክዒ ፍቅርና ናይ ኢየሱስ ፍቅሪ ያ አሜን ሰብአዊ ወይ ድማ በሰብአዊ ፍቅር ክንፋቀር አይኮነን ጎይታ አዚዝና ዘሎ I love you ጥራይ ክንባሃል አይኮነን ጎይታ ኢየሱስ ክርስቶስ ደሊና ዘሎ ካብኡ ዝሓለፈ ነገር በቃ ክርኢ ጎይታ ደሊ ዘሎ እግዚአብሔር ይመስገን ፍቅሪ አክሽን ፍቅሪ ዝረአይ ነገር ፍቅሪ ዝግለጽ ነገር ንዛረቦ ነገር ጥራይ አይኮነን አሜን ፍቅሪ በዓቅል ትግለጽ ያ አሜን ዶ ፍቅሪ ብለውሓት ትግለጽ ያ ፍቅሪ አይተቀነአን ያ ከም ዝበሎ በቃ ፍቅሪ جهرن ايتنفحن كم زبولو ايتستحفرن ناتا ايتدلين ايتمررن ايتقيمن بحقوس تحقوسن بر بعمص بايبلان كله تصور كله تامن كله تسفا تغبر كله تعجز فقري كتو ايتقارصنا زبولو اذا عينت فقري ايو اب هيوتنا كلو غويتا دلي زلو امين دو قدساني امين اذا ነገር እዚ اب هيوتنا اندحر ترايو عقل اندحر تراي بهيوتنا جهرا خاب هيوتنا اندحر طفيو እዚ ሁሉ اندحر ترايو بحصيرو እቲ اب هيوت ክርስቶስ ዝራአናዮ ነገር اب هيوتنا اندحر ተንጸባሪቁ ጥራይና ንሕና ናይ ክርስቶስ ደቀ መዛሙርት ምዃንና ንፍለጥ ርግጸኛ በዚያ ነገር እዚኣ ብዙሓት መብዛሕቴና ወዲቅና ከም ዘይና ሓልፍ በዚያ ነገር አዝዮም ውሕዳ ሰባት ጥራዮም በዚ ነገር እዚ ኤክሴል ዝገብሩ በዚ ነገር እዚ ዝሓልፉ ማለት ተፈቲኖም መብዛሕቴና እዛ አምላኻዊት ፍቅር ዘይኮነት ዘላትና ወይ ድማ መብዛሕቴና ንፋቀሮ ፍቅሪ በዛ አምላኻዊት ምስ ምንም ዘይትተሓዝ ምስ ምንም ዘይትራኸብ ፍቅር ዘይኮነስ ንፋቀር በዚ በቃ ፊሊዮዲ ዝብሎ ብናይ ግሪክ ናይ ሕውነት ነገር ጥራይ ፍቅር ዘለና ኖ ጎይታ ኢየሱስ ክርስቶስ እቲ ስታንዳርድ ከምቲ ኣነ ዘፍቀርኩኩም ከምኡ ጌርኩም ንሓድሕድኩም ተፋቀሩ ኢሉና ጎይታ ኢየሱስ ክርስቶስ ከመይ ኣፍቂሩና ኢልና ንሕተትሞ ከመይ ንዓይ ኣፍቂሩኒና ምስሓተድና መልሲ ምስረኸብና ልክ ከምኡ ንኢዮብ ክንፈቶ ልክ ከምኡ ንዓይ ክትፈቱኒ ልክ ከምኡ ኣነ ንኣኹም ክፈተኩም ማለት አሜን ዶ ግደፎ እዛ ፍቅር እዚ ከመይ ጌርኩም ዲፋይን ከም ትገብሩ አንድሕር ጠፊእኩም ጎይታ ኢየሱስ ክርስቶስ ከመይ ጌሩ ከም ዘፍቀረካ እንድሕር ፈሊጥካ እኹሊ አሜን አሜን ዶ ዓማጽ ኮለኻ እንድሕር ፈቲካ ሰራቅ እንድሕር ኮለኻ ፈቲካ ተጻራፋይ ኮለኻ ዘማዊ ኮለኻ ኩሉ ነገር ኮለኻ እንድሕር ፈቲካ ፈቲክ as he loved you loved others አሜን አሜን ዶ ኦዱሳ እግዚአብሔር ስሙ ይባረክ ክብርን ጎይታ ይሁን ንሓድሕድኩም ፍቅር እንተላትኩም አሜን ፍቅር እንተራላትኩም ማለት ንሓድሕድኩም ትለዋውሁ እንድሕር ኮይንኩም ትደናገጹ እንድሕር ኮይንኩም ትተሓሓዙ እንድሕር ትደጋገፉ እንድሕር ኮይንኩም አሜን በዚ ደቀ መዛሙር ዘይምዃንኩም ኩሉ ክፈልጢ ከመይ ጌሮም ክፈልጢ ማለት ክሪኦም እኮ ሪኦም እዮም ዝፈልጡ ተዛሪብካ ይኮንካ ዝፈልጡ practical ዝኾነ ፍቅሪ ክሪኡ ኾሎ ምትሓሓዝና ክሪኡ ኾሎ ምድግጋፍና ክሪኡ ኾሎ አጆኻ ምባሃልና ክሪኡ ኾሎ በዚኦም ናይ ኢየሱስ ምዃንና ዝፈልጡ ሎሚ እዛ ወሪዳ ዘላ ባንዴራና በጌታ በኢየሱስ ክርስቶስ ስም ክነልዕላ እግዚአብሔር ይደግፈና አሜን ወሪዳ ዘላ ዚያ አንቶይ ብዛዕባ ትንቢት ክነግረኩም ኮለኹ መታን ጽሑፍ ክፍጸም ኢሉ ጎይታ ኢየሱስ ክርስቶስ ምሽ መታን ጽሑፍ ክፍጸም ኢሉ ምሽ ጽሑፍ ጠቂሱ ተዛሪቡ አንቶ ይስተዛረብናሉ እነግረኩም አለሁ ሕጂውን ብዙሕ ክፍጸሙ ዘለዎም ጽሑፋት አለው ናይ እግዚአብሔር ሰባት ዝጽሐፉዎም ጽሑፋት ለዓብነት ሕጂ አሞዳታ ዘበን ከምዛ አይነ ሰባት ክሞጽ የሚሉ ሐዋርያ ጳውሎስ ጽሒፉሎምሽ እንደገና ድማ ካሉ ድማ ፍቅሩ ብዙሓት ክዝሕል ያይሉ ምሽ አባና ኮያት ዝሕል ዘላ ሕጂ ትፈልጡ ዲሁ ፍቅሩ ኮ ትቅዝቅዝ ያዘላ ናበረድያ ትቀየር ዘላ ሕጂ ሐዋርያ ጴጥሮስ ግን አምና ሓድሕድኩም ሓልሓል ትብል ፍቅር ተሓሉ ይሉና ተሓሉ ማለት you have to keep እዛ ፍቅር እዚ አባልባል ክትብል እናተይ እናታትኩምን እጃም አበርክቶ አለዎ አሜን ዶ ቅዱሳን አንንታይ ሓትስተብል ዘለኻ እንደሕሪልኩምኒ ፍቅርዚ ናብ ዲፍሪዝ ተአቷላ ፍቅሪ አህዋሲ ናብ ዲፍሪዝ ተአቷላ ናብ በረድ ተቀየራ ዘላ አነ ክነግረኩም ሓልሓል ትብል ፍቅሪ ዘይኮነ ዘላሲ እና ሓመት ተኸይድ ዘላ ፍቅሪ አነ ዝርኢ ዘለኹ እግዚአብሔር ሎሚ እታ እናጠፈት ተኸይድ ዘላ በጌታ በኢየሱስ ስም የንድደልና አሜን
حل زبل فقرنا حدنا كمتي قال أملاخ زنقرنا بقيتها بيس تنبيتها بانا يفتسم امين نايك اليوم فقري تطفى عند حردليا انا تيغن فقر تطفى ايدليني اتنعاكم زلن فقر خطفى ايدليني فقر تزيبلي كاغلغلكم ايكلني فقر تزيبلي كحاليلكم ايكلني فقر تزيبلي واغا خفللكم ايكلني كفقر استبغسينا كل ነገር نغبر زلنا ابزي ማንም ስለዘገደደና ማንም አብርሰና ካላሽን ሒዙ ክትገብር አለካስ ለዝበልና ይኮና ንገብር ዘልና ፍቅር ጥራይ ከም ዝዘግበረና ዘሎ ኢየሱስ ክርስቶስ ጎይታይ ሓደ ንጎይታ ዘለና ፍቅር ይኹን ኮሎ ካላይ ድማ ንአሁም ዘለና ፍቅር ማለት ንህዝብና ዘለና ፍቅር እዩ ከነገልግል ዝገብረና ካልኦቱን አገልገልቲ ማለት ካለ ሚስጥር የለን ወል ሓደ ሚስጥር የለን ስሞን ጴጥሮስ ከአ ጎይታና በይ ክትከይድ ይኻበሎ ኢየሱስ ድማ ናብታ አነ ዝኸዶ ንስኻ ሕጅት ጽዕበና ይካለካኒ ደሓር ግን ክትጽዕበኒ ይኻይሉ መለሰሉ ጴጥሮስ ከአ አክንዲ እግዚአብሔር ይደግፈና እግዚአብሔር ክዛረብ ኮሎ ጎይታ ኢየሱስ ክዛረብ ኮሎ سمعت يكبرنا لو زي زحلف سمونات قويت يسوع كريستوس حدا قال تزاريبوني بتعم زجرب قال مالزي كلاتكم تفلطوا ياهم بزي نجر زي كمان حدا نجرات يدالوا الله مالتي ندا أباجي أيسي انتايلوس كم أباجي أيسي انتاي يجبرايلوس كحدا سب صحافة اللي أباجي أيسي انتايلو قويت يسوع كريستوس كلاتكم تصحافوا ليس أباجي أيسي انتاي يجبرايلو دمسي يسمعيلو أنا دمس قويت أخسمع تتسوي عسك لكم تصحافوا سمعوا أنا نساتكم كن الزارب أوردر كن جبر كمتن كده بلا يكون أنت تسوينا أباجي أي دمس أي سمعة بكا يسعبانيلو أنا نساتكم من دمس قويت أخسمعنا تتسوينا زلنا اتك قداماي ايونا دمصو مسمعي قويتا هم يلني سراحكا دمصي مسمعي سمع مجمرة دمصي سمع دمصي I have something to tell you نعها زبحالالني أنا دمصو قويتا خسمع تتصوي قويتا يباركا باستر سمعوني أنا نسخاتكم من تشجرنا له زلنا سمعت زي كون ناس تزاربت سلازخوناي نسو ترى يكونن أبزح متحف قدس كيدو أنببو حجي عندكم تخافيتو له ويتا اغزابير تابسي عايز حزبيسي سمعين انت زهو نيروسي بقى نصلعتهم سي قلطيفه رغص كستر مبل كلهم نيريب ام مثالي دما زسمعن بدحان كنبر يبل مش زسمعن بدحان كنبر سمعوني نغويتا كنسمعينا تصوينا يمي سماي برغاتا يقمطال كمكرا سغاتم يارفال يلو مسمع خايو نمكرا قدميها زلو معبلات كله كتسحقو زغبركا سميح اندحر كوينكا قال اندحر اللوكا معبلي تنسب وحجي مصا بزي قدس من ما دمبر صايبلكان يسوع كريستوس كويتاي زي سمع سباي نقانقن እግዚአብሔር ስሙ ይባረክ አሜን ዶ ክትፈርሕ ትخليها ባህራዊ ኔቸር ስለዝኾነ ነገር ግን ቃል ዘለዎ ሰብ ከምዘይ ጠፍጥ ፈልጥ ይሃ እግዚአብሔር ይመስገን እግዚአብሔር ከም ቃሉ ዝኾነ ከም ዝኾነ ስለትፈልጥ ነቲ ቃል ይሃ ትሕዝ እግዚአብሔር ይመስገን ኢልካንዲ ይሃ ትብል እግዚአብሔር ስሙ ይባረክ ጎይታና አይኮም ይሉኒ ዝወርሕ እዚ ኮም ይዝብለኒ ዘሎ سمع بقى سمعني بقى سمعني that's it I called you أنا تصوّع أخذ سمعني سميحات سعبني بيتروس أبزي نيسوس كريستوس أب كند زسمع حجي أي تخليني خايلوه من يكمل الزارب زلون دحيلك كل زفلت قويتا أمين دو نفس وكفنا زابير كزاربنا كله حقها قويتا إلنا نسمع أيو أمين ولا خمزنا بيتروس سبعنت كازفتاتن ولا يخون ها سبعنتو يتفتاتينو سبعنتو بقى ወኔው መጣ ይባላል በመሐሪኛ ወኔው መጣ በቃ ከመገር ከሀምስ ትብለኒ አነኮ ህይወቴ እኮ በጃ አህሊፈ ክብኮ ድሉ ያይሉ ድሉ ክትከውን ትخليها ግን ነዚ ሚሽን ክትገብር ዘለካ ነገር አለው ይዝብለካ ዘለኹ ሕጂ ትخلينيها ዳር ግን ህይወት ከሐሊፍካ ትበኒኻ እኮ ይዝብሎ ዘሎ ሕጂ ትخلينيها مونياتو منفس قدوس يدليكاي نزخ تكبر حقازي يدليكاي ردائي يدليكاي نزي زي ترد بيتروس مس غويتا كچقاچ كولو نري مالت غويتا يسوع كريستوس دما كابل كو خاي حلف لك حنسا لك انا نفلطالنا امين لك انا نفلطالنا كسا ابينا كسا ابي كن كم نخل كنفلطالنا يسوع غويتا انتاي لو نهيوت كادو بجاي تحلف سلسته غيزه كساعت تخدنس دورهو كم زينقو بحق بلك الله خيلو كملسلو خولو نري كمتا نفلطا دما تغويتا زبولو اب هيوتو مستفصمه زي አለሁ ከሞተልካ ያዝበለው ጴጥሮስ ክበኪ ኮሎ نري ማለት ስለዚህ ሐሳብ ዘይድሊ ዋጋይና ንخفል
ጴጥሮስ ነዚ ዋጋ ክኸፍል ነይርዎ ዶ ቅዱሳን ንገሩን እስኪ ጽቡቅ ጌርኩም ተዛሪምናሉ ዘይ ንፈልጥ ቶፒክ እዚ thank you holy spirit thank you holy spirit thank you እዚ አርስቲ ተዛሪምና ላይ ንፈልጥን ዘይድሊ ዋጋ ንኸፍልና ሓደ ግዜ ዘይድሊ ዘይተባሃልና ተወሳኺ ማይልስ ንኸይድ ማለት እዩ እግዚአብሔር ካብዚ ከም ዘይድሕነና አሜን መብዛሕቴና አነ ኣብ ህይወተይ ክሪኦ ሆለኹ ብዙሕ ነገር ዘይድሊ ማይልስ ዝተጓዓዝ ኩሉ ነገር ብዙሕ በቃ ዘይተባሃል ጎይታ ዘይራኣየለይ ማለት እዩ እዚ ውድቀት ጎይታ አይደል ጎይታ ከከላኸሎ ሓሲቡ ነይሩ አታ ነገረኩም አለው ገሌኹም ዘይተደለ ጉዕዞ ትጓዓዙለኹም ጎይታ ዘይበለልኩም ጎይታ ዘይራኣየልኩም እንድሕር ጎይታ ተዛሪቡኩም ስቶፕ ተጠወብሉ በቃ ጎይታ ነዚ ውድቀት ነዚ ውርደት ነዚ መከራ ነዚ ኩሉ ተጠው ከብል ጴጥሮስ እኮ ነጊርወይ አይትኽእልኒሃ ኦይ አይትኽእልኒሃ ሀበልካ ሕራይ ኢሉስ አክንድ ምስ ሐሳብ እግዚአብሔር ዝሰማማ ኖ ኢሉ በቅልጽሙ በኃይሉ በኽእለቱ ተአሚኑ ማለት እኽእል ኢሉ በል በስሬኻት ወፃ እንድሕር ኮይንካ ክንሪኢና ሰለስተ ጊዜ ትክሕደኒ ኣብ ሓንቲ በቃ ረፍዲሲ ሰለስተ ጊዜ ከም ዘይትፈልጠኒ ክትክሕደኒኻ ኖን ህይወትካ ትበኒ ኣነ ህይወተይ ክበካይ ኢልዎ ኣነ ህይወተይ ክበካይ ምስሃግ ገና ይኸይሉ ሎም እግዚአብሔር ካብ ዘይድሊ ዋጋ ካብ ኤክስትራ ማይልስ ካብ መሃድ ነፍሶ ከፍና ይሓልወና ወይታ በነገር ኩሉ ይባርኩም ጸጉ ይብዛሐልኩም አይዳው ሁሉ ጸሊና ነው ዲና